ባይቶ ዞባ ዓንሰባ መበል 18 ምዱብ ኣኼብኡ ብ26 ጥሪ ኣብ ከተማ ከረን ኣቃኒዑ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዘስምዖ ቃል፣ ኣባላት ባይቶ ኣብ መንጎ ህዝብን መንግስትን ከም ድልድል ኮይኖም ኣብ ኩሉ ዝካየድ ሰፋሕቲ ስራሓት ልዑል እጃም ከበርክቱ ከም ዝግባእ ብምሕባር፣ ፋይናንሳዊ ዓቕሚ ዞባ ምድንፋዕ፣ ከዘንቲ ማያት ምህናጽ፣ ልምዓታዊ ንጥፈታት ሓረስቶት ምብራኽን ክብርታት ግንባር ምዕቃብን ኣብዚ ዓመት እዚ ብሰፊሑ ካብ ዝስርሓሎም ምዃኖም ሓቢሮም። ብዘይካዚ፣ ኣባላት ባይቶ ኣብ ምውጋድ ሃሳይ ልምድታት፣ ምዕዋት መደብ ምድልዳል መሬት፣ ምፍታሕ ዝተፈላለዩ ጉዳያት ህዝቢ፣ ምቕያር ወረቐት መንነት፣ ምውህሃድ ልምዓታዊ መደባትን ምጥርናፍ ዓድታትን ልዑል ተራ ክጻወቱ ኣዘኻኺሮም። ኣባላት ባይቶ ንጸብጻብ ስራሕ ምምሕዳር፣ ጨናፍር ሚኒስትርታትን ማሕበራትን ናይቲ ዞባ ድሕሪ ምስማዕ፣ ኣብ መደባት ምድልዳል መሬት፣ ምቁጽጻር ዘይሕጋዊ ንግዲ፣ ብቕዓት ትምህርቲ፣ ጸገም መጓዓዝያን ልዑል ታሪፍን ከምኡውን ካልእ ዛዕባታት ኣተኪሮም ሰፊሕ ዘተ ኣካይዶም። ኣብ መወዳእታ ባይቶ ዞባ ዓንሰባ ኣብቲ ዞባ ዝስተ ጽሩይ ማይ ዘይብለን ዓድታት ክዋደደለን፣ መስርሕ ምምሃርን ምስትምሃርን ኮማዊ ሰረት ክሕዝ፣ ክኢላዊ ዓቕሚ ሰብ ንምምዕባል ዝተፈላለዩ ስልጠናታት ክወሃብ፣ ሓደጋታት ተሽከርከርቲ ንምጉዳል ዝሕግዝ ሜላታት ክፍጠር ዝብልን ካልእን ለበዋታት ኣቕሪቦም። ምጅማር መደባት ብሩራዊ ኢዮቤልዩ ናጽነት ዘበሰረት ትሽግ ብ15 ጥሪ ካብ ናቅፋ ምብጋሳ ይፍለጥ። ልዕሊ 460 ኪሎ ሜትር ተጓዒዛ ድማ ትማሊ ጋሕተላይ ንኡስ ዞባ ጊንዳዕ ኣትያ ኣላ። ነዚ ናይ ካልኣይ ሰሙን ጉዕዞኣ ብዝምልከት ዑመር መሓመድ እድሪስ ንዘዳለዎ ጸብጻብ ገብረመስቀል ገብረእግዚኣብሄር ከቕርቦ እዩ። ብ15 ጥሪ ካብ ናቕፋ ዝነቐለት ሽግ ብሩራዊ ኢዮቤልዩ ናጽነት ናይ ንኡስ ዞባታት ናቕፋ፣ ኣዶብሓ፣ ቃሮራን ኣፍዓበትን ዑደት ኣዛዚማ ብ28 ጥሪ ብሽዕብ ኣቢላ ጋሕቴላይ ንኡስ ዞባ ጊንዳዕ ኣትያ። እዛ ዛጊት 467.2 ኪሎ ሜትር ተጓዒዛ ዘላ ሽግ ኣብ ዘዝኣተወትሉ ዓድን ከባብን ህዝብን ሰራዊትን ብክብ ዝበለ ስነ ስርዓት ተቐቢሎማን ኣፋንዮማን። ሽግ ናጽነት ኣብዚ ዳሕረዋይ ናይ 260.5 ኪሎ ሜትር ጉዕዞኣ ጸላኢ ንህዝባዊ ግንባር ንምጥፋእ ዘውረዶ ኣየር ወለድ ሰራዊት ዝተደምሰሰሉ ናሮ፣ ድሕሪ ናይ 10 ዓመታት ምርብራብ ኣብ ግንባር ናቕፋ ህዝባዊ ሰራዊት ሓርነት ኤርትራ ኣብ 1988 ብዝወሰዶ በርቃዊ መጥቃዕቲ ልዕሊ 20,000 ሰራዊትን ስትራቴጂካዊ ኣጽዋርን ዓጢቑ ዝነበረ ናደው እዝ ሓንሳብን ንሓዋሩን ዝተደብየሉ ክሳድ ዓስሽሩም፣ ከምኡውን ስርዓት ደርግ ሕንሕነት ስዕረቱ ኣብ 1988 ህይወት 400 ንጹሃን ዜጋታት ብሰንሰለት ታንክን ጠያይትን ዝቐዘፈሉ ሽዕብ ዘጠቓልል ሓያሎ ታሪኻዊ ቦታታት እያ ሓሊፋ። ኣብ ናይ ቀዳማይ ሰሙን ናይ ዞባ ሰሜናዊ ቀይሕ ባሕሪ ጉዕዞኣ ኣብ ንኡሳን ዞባታት ናቕፋ፣ ኣዶብሓን ቃሩራን 206.7 ኪሎ ሜትር ዝተጓዓዘት ሽግ ናጽነት፣ ናይ ዝቕጽል ሰሙን ጉዕዞኣ ካብ ጋሕቴላይ ተበጊሳ ናብ ጊንዳዕ፣ ዶጎሊ፣ ባጽዕ፣ ፎሮ፣ ኢራፋለን ዓብዱርን ብጠቕላላ 186.5 ኪሎ ሜትር ክሽፍን እዩ። ባህላዊ ጉዳያት ሚኒስትሪ ትምህርቲ ባህላዊ ውርሻታት ንምዕቃብ ዝተፈላለየ ጻዕርታት ከካይድ ምጽንሑ ይፍለጥ። ከም መቐጸልታ ናይዚ ድማ ምስ ዩኔስኮ ብምትሕብባር ትማሊ 28 ጥሪ ኣብ ኣስመራ መደብ ኣካይዱ ኣሎ። ጋዜጠኛ ሸዊት ገብረብርሃን ንዘዳለወቶ ጸብጻብ ሻም ተወልደ ከቕርቦ እዩ። ባህላዊ ጉዳያት ሚኒስትሪ ትምህርቲ ምስ ትካላት ትምህርቲ፣ ስነ ፍልጠትን ባህልን ሕቡራት ሃገራት ማለት ዩኔስኮ ብምውህሃድ ፕሮጀክት ትግባረ ዕቃበ ረቂቕ ባህላዊ ውርሻ ኣብ ኤርትራ ኣበጊሱ። ብ28 ጥሪ ኣብ ኣስመራ ኣብ ዝተገብረ ስነ ስርዓት፣ ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዖ ቃል፣ ባህላዊ ውርሻታት ኣብ ምንጽብራቕ መንነትን ታሪኽን ሓደ ሕብረተሰብ ዘለዎም ተራ ዓቢ ምዃኑ ድሕሪ ምጥቃስ፣ ባህላዊ ጉዳያት ሚኒስትሪ ትምህርቲ ምስ ዩኔስኮ ብምውህሃድ ዕቃበኦም ንምርግጋጽ ኣብ ቀጻሊ ጻዕሪ ከም ዝርከብ ሓቢሩ። እዚ ሕጂ ተበጊሱ ዘሎ ፕሮጀክት ኣብ ዕቃበ ረቂቕ ባህላዊ ውርሻ ዕዙዝ ኣበርክቶ ክህልዎ ትጽቢት ከም ዝግበር ዝጠቐሰ ሚኒስተር ሰመረ፣ ብምውህሃድ ቤት ጽሕፈት ፕሮጀክት ውርሻ ኣስመራ ን2 ዓመታት ዝኸደን ኤርትራውያንን ወጻእተኛታትን ክኢላታት ዝተሳተፍዎ ምድላው ሰነዳት ውርሻ ክካየድ ምጽንሑ ብምንጻር፣ እቲ ሰነዳት ዝመጽእ 1 ለካቲት 2016 ኣብ ፓሪስ ፈረንሳ ኣብ ዝርከብ ማእከል ዓለማዊ ውርሻ ናይ ዩኔስኮ ክርከብ ምዃኑ ገሊጹ። ዞባዊ ዳይሬክተር ዩኔስኮ ኣብ ምብራቕ ኣፍሪቃ ሚስተር መሓመድ ጀሊድ ብወገኑ፣ ኤርትራ ብኣካላውን ረቂቕን ባህላዊ ከምኡውን ባህርያዊ ውርሻታት ሃብታም ምዃና ክግንዘብ ከም ዝኸኣለ ብምጥቃስ፣ ንዕቃበ እዞም ውርሻታት ብዝምልከት ድማ ውድቡ ምስ ኤርትራ ብውህደት ንምስራሕ ዘለዎ ቅሩብነት ኣረጋጊጹ። ዳይሬክተር ባህላዊ ጉዳያት ሚኒስትሪ ትምህርቲ ኣቶ ሰሎሞን ጸሃየ ብግድኡ፣ ኤርትራ ካብ ጥሪ 2011 ኣትሒዛ ኣባል ናይቲ ሃገራት ረቂቕ ባህላዊ ውርሻታተን ኣለልየን ንምዕቃቡን ንምዝውታሩን ናይ መጽናዕትን ስልጠናን ባይታ ዝፈጥር ብዩኔስኮ ዝመሓደር ውዕል 2003 ምዃና ኣረዲኡ። እቲ መደብ ጉጅለ ባህሊ ስብሪት፣ ኢደ ጥበበኛታት ምስ ፍርያቶም፣ ከምኡውን ማሰኛታት፣ ኣቕረብቲ ግጥምን ኣዘንተውትን ብዘቕረብዎ ምርኢታዊ መሰናድኦታት ተሰንዩ ነይሩ። ኣብ ንኡስ ዞባ ባረንቱ ክራማት ቅድሚ ምእታው ዝግበር ማይን ሓመድን ናይ ምዕቃብ ንጥፈታት ሕርሻዊ ምህርቲ ኣብ ምኽዕባት ዘለዎ ኣበርክቶ ልዑል ብምዃኑ፣ ብዝሓየለን ዝተወደበን መልክዕ ክቕጽል ምዃኑ ኣመሓዳሪ እቲ ንኡስ ዞባ ኣቶ ኣውሬልዮ ጃኮሚኖ ገሊጹ። ኣብቲ ወከልቲ ምምሕዳራት ከባብን ካልኦትን ዝተረኽቡሉ ኣኼባ፣ ኣብ ዝሓለፈ ዓመት ዝነበሩ ብልጫታትን ድኻማትን ብዝግባእ ብምግምጋም፣ ኣብዚ ኣቲናዮ ዘለና ዓመት ኩሉ ኣካል ሕብረተሰብ ልምዓታዊ መደባት ንምድራኽን ኣብ ግዜኡ ንምትግባርን ዕቱብ ጻዕርታት ከካይድ ኣተሓሳሲቡ። ብመሰረት ኣብቲ ገምጋማዊ ኣኼባ ዝቐረቡ ጸብጻባት፣ ጽገና ጽርግያታት፣ ንጥፈታት ምዕቃብ ማይን ሓመድን፣ ወፈራታት ጽሬት፣ ምሕጋዝ ስድራ ስዉኣትን ካልእን ብምትሕብባር ህዝብን ምምሕዳርን ካብ ዝተሰላሰሉ ዕማማት ምዃኖም ተነጺሩ። ተሳተፍቲ ብግድኦም ኣብቲ ንኡስ ዞባ ዝርከብ ዕዳጋታት ባረንቱ፣ ኣሾሽን ዳሰን ኣታዊታቱ ንኽዓቢ ቀጽሪ ክግበረሉ፣ ውዳበን ተሳታፍነትን ህዝቢ ኣብ ማእቶታዊ ንጥፈታት ክዓቢ ዝብሉን ካልእን ለበዋታትን ርእይቶታትን ኣቕሪቦም።